ንሕና ሎሚ ናይ ካልእ ሰብ ሕልሚ ኢና ንነብር ዘለና። እዚ ንሕና ዘለናዮ ህይወት ዘይረኸብዎ ብዙሓት ሰባት ኣለዉ። ትማሊ ምሸት ኣብ ዓራት ሆስፒታል ኮይኖም ብዘይ ሓገዝ ማሽን ከተንፍሱ ጥራይ እናተመነዩ ዝደቀሱ ሰባት ኣለዉ። ንሕና ግን ብነጻን ብቐሊሉን ነስተንፍስ ኣሎና። እዚ ንዓና ህያብ ኣምላኽ እዩ። ክሰምዑ ዘይክእሉ፣ ድምጺ ሙዚቃ ከስተማቕሩ ዘይክእሉ ሰባት ኣለዉ። ንሕና ግን ንሰምዕ ኣለና። እዚ እውን ብሉጽ ህያብ ኣምላኽ እዩ። ደጊም ክርእዩ ዘይክእሉ ሰባት ኣለዉ። ሓንቲ ስጉምቲ እኳ ንቕድሚት ክስጉሙ ዘይክእሉ ሰባት፣ ሕብርታት ንምርኣይ ጥራይ ዋጋ ምኸፈሉ ነይሮም። ንሕና ግን ሎሚ ብርሃን ንርኢ ኣሎና። እዚ ዓቢ ጸጋ እዩ። ሕጂ ንሕዞም ዘለና ነገራት ካልእ ሰብ ሓንሳእ እኳ ንኽትንክፎም ንኣምላኽ ይልምን ኣሎ። ብሓደጋ ኢዶም ዝሰኣኑ ሰባት ኣለዉ። ብኢዶም ማይ ክሰትዩ ዘይክእሉ። ንሕና ግን ተሓመቐ ቴሌፎንና ሒዝና ኣለና። እዚ ምስጋና ይግብኦ እዩ። መግቢ ረኺብና ንኣምላኽ ዘመስገናሉ መዓስ ይኸውን? ወይሲ ግቡእና እዩ ኢልና ኢና ንበልዕ? ክንደይ ሰባት ብዛዕባኡ ጥራይ ከም ዝሓልሙ ንፈልጥ ዶ? ሎሚ ምሸት ከብድና መሊኡ ከሎ፣ ብጎረሮኦም ዝሓልፍ ቁራስ እንጌራ ንኽረኽቡ ዝጽልዩን ዝልምኑን ሰባት ኣለዉ። ንሕና ግን መግቢ ከም ልሙድ ነገር ንርእዮ ኣለና። እዚ ግን ጸጋ ኣምላኽ እዩ። ካብ ድቃስ ምስ ተበራበርና፣ ህይወትና ስለምንታይ ዘይመሓየሽ ንብል። ንሕና ግን ክንርኢ፣ ክንንቀሳቐስ፣ ክንጓዓዝ ክኢልና ኣለና። ገሊኦም ሰባት ግን ሓንቲ ካብኦም ንምርካብ ኩሉ ሃብቶም ምሃቡ ነይሮም። ህይወትና ከቢድ ንብል ንኸውን። እወ፣ ምናልባት ከቢድ ክኸውን ይኽእል እዩ። ግን ኣብቲ ከቢድ ኩነታት ኣምላኽ ምሳና እዩ። ኩሉ ነገር ዝሰልጥ ኣብ ዘይመስለሉ እውን በይንና ኣይገድፈናን እዩ። ኣብ ቀዳማይ ተሰሎንቄ 5 ብኹሉ ነገር ኣመስግኑ ይብል። ኩሉ ነገር ምስ ሓለፈ ወይ ድማ ኩሉ ነገር ምስ ተረድኣና ዘይኮነስ፣ ኣብቲ ጽንኩር ኩነታት ነመስግን። ምስጋና ማለት ንቓንዛ ምዕማት ኣይኮነን፣ ንጸጋ ኣምላኽ ምጥማት እዩ። ሎሚ ንግሆ ብሰላም ተንሲእና ኣለና። እዚ ኣሽሓት ሰባት ክረኽብዎ ዘይከኣሉ ዕድል እዩ። ሕልምታትና እውን ገና ኣይሰመሩን ይኾኑ። ንሕና ግን ድሮ ናይ ካልእ ሰብ ተኣምር ኢና። ኣብቲ ንጭነቐሉ እዋን ድማ ንነፍስና ዘይኮነስ ነቲ ትሕቴና ዘሎ ሰብ ንጠምት። ኣብ ህይወትና ስለቲ ዝሃበና ጥራይ ዘይኮነስ ስለቲ መንነቱ ነመስግኖ። ኩሉ እንተሰኣንና እኳ ኣምላኽ ስለ ዘሎና ኩሉ ኣለና። እግዚኣብሔር ሰናይ እዩ፣ ምሕረቱ ኸኣ ዘለኣለማዊ እዩ፣ እሙን ምዃኑ ድማ ንውሉድ ወለዶ ይነብር። ኣሜን።